ሰላም ክቡራት ተኸታተልቲ፣ ኣብ ናይ ሎሚ መደብና ድማ እቶም ቋንቋ ንመሃር ዘለና ነቲ ቋንቋ ከመይ ጌርና ብሜላ ብቕልጡፍ ንላመዶ ክንርኢ ኢና። ምሳና ጽንሑ። ኩላትና ኣብዚ ንነብረሉ ዘለና ሃገር ቋንቋ ንኽንመሃር ብዙሕ ንጽገም ኢና። ገሊና ኣብ ቤት ትምህርቲ ንኸይድ፣ ገሊና መጽሓፍቲ ነንብብ፣ ግና እቲ ለውጢ ዘለዎ ኮይኑ ኣይስምዓናን። ሎሚ ግና ነዞም ጸገም እዚኦም ዝፈትሑልና ብተግባር ዝሰርሑ ኣነ እኳ ዝጥቀመሎም ሓሙሽተ ወርቃውያን ሜላታት ከነካፍል ኢና። እዞም ሜላታት እዚኦም ካብቲ ልሙድ ናይ መጽሓፍ ትምህርቲ ወጻኢ ኣብ መዓልታዊ ህይወትና ክንጥቀመሎም ንኽእል ኢና። ንሕና ኩላትና ድማ ነዞም ሜላታት እዚኦም ብግቡእ እንተተግቢርናዮም፣ እቲ ፍልጠትና ብሓቂ ኣብ ውሽጢ ቁሩብ ግዜ ክዓቢ ምዃኑ ርግጸኛ እየ። ስለዚ ብዓቕሊ ኮፍ ኢልኩም ንክትከታተሉ፣ ኣብዚ ቪድዮ እዚ ድማ ንዓኹም ዝጠቅም ሜላ ክህሉ ስለ ዝኽእል፣ ክሳብ መወዳእታ ንክትከታተሉ ብኽብሪ እዕድመኩም። ሜላ ቁጽሪ 1፣ ንሓንጎልካ ምጥላቕ። እቲ ቀዳማይ ስጉምትና ኣዝዩ ቀሊል እዩ። ንሱ ድማ ንሓንጎልና ኣብቲ ቋንቋ ምጥላቕ እዩ። ከምቲ ኣብ ማይ ዝጠልቕ ሰብ፣ ንሕና እውን ንነብስና ኣብ ቋንቋ ከነጥልቓ ኣለና። ከመይ ጌርና? ብምስማዕ ኣብ ሶሻል ሜድያ፣ ማለት ኣብ ቲክቶክ፣ ኢንስታግራም ወይ ድማ ዩቱብ ቪድዮታት ክንርኢ ከለና፣ ን5 ደቂቕ ነቲ ቋንቋ ዝዛረቡ ሰባት ንከታተል። እቲ ዝብልዎ ዘለዉ ነገር 100% እኳ እንተዘይተረድኣና እውን ጸገም የለን። ዕላማና እቲ ድምጺ፣ እቲ ቃና፣ እቲ ኣክሰንት ናይቲ ቋንቋ ኣብ ኣእዛንና ክኣቱ ምግባር እዩ። ሜላ ቁጽሪ 2፣ ካብ ተቐባሊ ናብ ፈጣሪ። ሕጂ ካብ ምስማዕ ጥራይ ናብ ተግባር ንሰግር። እዚ እቲ ዝዓበየ ለውጢ ዘምጽእ ስጉምቲ እዩ። ኣብተን ንሪኤን ዝነበርና ቪድዮታት ሓንቲ ቃል ወይ ድማ ሓረግ ኣትያትና ትህሉ። እንታይ ንገብር? ስጉምቲ 1፣ ኣብቲ ዝዛረብዎ ዝነበሩ ቪድዮ ሓንቲ ቃል ወይ ድማ ሓንቲ ሓረግ ክዛረቡ ከለዉ ንዓና እንተ ዘይተረዲኡና፣ ንዓኣ ንምፍላጥ እታ ቪድዮ ደው ኣቢልና ንጽሕፋ። ቀጺልና ናብ ስጉምቲ 2፣ ትርጉም ንፈልጥ። ቀጥታ ናብ ጉግል ትራንስሌት ከይድና እታ ቃል እንታይ ትብል ምዃናን ከመይ ትድመጽ ከም ዝኾነን ንፈልጥ። እቲ ቀንዲ ወሳኒ ድማ በቲ ቃል ጌርና ሓረግ ምሉእ ሓሳባት ንሰርሕ። ሕጂ እታ ቃል ናይ ባዕልና ክትከውን ኣለዋ። ነታ ቃል ተጠቂምና ናይ ባዕልና ሓሳብ ንፈጥር። ነታ ቃል እዚኣ ትርጉም ምስ ፈለጥናያ፣ በታ ቃል ዝሕተቱ ሕቶታት ንሓትት፣ ብኡ ድማ ምሉእ ሓሳባት ንሰርሕ፣ ብኣ ድማ ከመይ ጌርካ ሕቶ ከም ዝሕተት ንገብር ማለት እዩ። ከምኡ እውን ቀጺልና እንታይ ዓይነት መልሲ ይመጸና ይኸውን ኢልና ብኣሉታውን ብኣወንታውን መልሲ ክንሰርሕ ንፈትን። ከምዚ ምስ እንገብር፣ እቲ ቃል ካብ ናይ ካልእ ሰብ ናብ ናታ ውልቃዊ ንብረት ይኸውን። ሜላ ቁጽሪ 3፣ ናይ ባዕልና መዝገብ ቃላት ምህናጽ። ሓንጎልና ሓደ ሓደ ግዜ ይርስዕ እዩ እሞ፣ ነቲ ዝተምሃርናዮ ሓድሽ ሓሳብ ከመይ ጌርና ንሕዞ? መልሱ ቀሊል እዩ፣ ብምምዝጋብ። ኩላትና ሞባይል ወይ ድማ ጥራዝ ኣለና። ኣብቲ ጥራዝ ወይ ድማ ኣብቲ ናይ ቴሌፎን ኖት፣ ኣብኡ ኣቲና ነቲ ቃላት፣ ሓደሽቲ ቃላት መዝጊብና፣ ምስ ሓሳቡን ምስ ሕቶኡን ወይ ድማ ምስ መልሱን ኣብኡ ንምዝግቦ። ገሊእኹም ብኢድ ምጽሓፍ ትፈትዉ ትኾኑ። ጽቡቕ፣ ሓንቲ ንእሽተይ መዝገብ ጥራዝ ይሃልኹም። ነዚ ብምግባር ክልተ ረብሓ ኣለዎ። ቀዳማይ፣ ክንጽሕፍ ከለና ሓንጎልና ነቲ ሓበሬታ ብዝግባእ ይሕዞ። ካልኣይ፣ ናይ ባዕልና መዝገብ ቃላት ንሃንጽ ኣለና። እቲ ምስጢር ግን ኣብዚ እዩ። ምድግጋም። ኣብ መዓልቲ ንሓንቲ 5 ወይ 10 ደቂቕ ጥራይ ነቲ ዝጸሓፍናዮ ንገላብጦ። ኣብ ባቡር ከለና ወይ ድማ ሻሂ ክንሰቲ ከለና ወይ ድማ ክንናፈስ ከለና ነቲ ዝጸሓፍናዮ ደጋጊምና ምስ ረኣናዮ ወይ ድማ ምስ ኣንበብናዮ፣ እቲ ሓበሬታ ካብቲ ግዝያዊ ምዝኽኻርና ናብቲ ቀዋሚ መዘከርና ይኣቱ። እዚ ማለት እቲ ኩሉ ዝጸሓፍናዮ ኣብ ሓንጎልና ይሰፍር። ሜላ ቁጽሪ 4፣ ኣፍና ከፊትና ብምዝራብ ንጋገ። ጌጋ ምግባር ፍቑድ እዩ። እዚ ዝበልናዮ ኩሉ ኣብ ሓንጎልና ጥራይ እንተተሪፉ ዋጋ የብሉን። እቲ ዝዓበየ ስጉምቲ ኣፍና ከፊትና ምዝራብ እዩ። እቲ ዝዓበየ ፍርሓና ድማ ጌጋ እንተተዛሪበኸ ሰባት እንታይ ክብሉኒ እዮም ዝብል እዩ። መልሰይ ንዓይ ስምዑኒ። ጌጋ ምግባር ናይ ትምህርቲ ሓደ ክፋል እዩ። ጌጋ ምግባር ፍቓድ ጥራይ ዘይኮነ ግዴታ እዩ። ክትዛረብ ከለኻ ግድን ኢኻ ጌጋ ክትገብር። ጌጋ እንተገርካ ድማ ነቲ ጌጋ ስለ ትእረመሉ ሓደ ነገር ተማሂርካ ኣለኻ ማለት እዩ። ስለዚ እንተተጋጊና ንረብሕ እምበር ኣይንኸስርን ኢና። ንኣብነት፣ በቶም ሓደሽቲ ቃላት ገርና ኣብ ቤት ትምህርቲ ወይ ድማ ኣብ ድኳን ወይ ከኣ ኣብ ገዛና ክንዛረብ እንተፈቲንና፣ እዘን ንኣሽቱ ቃላት እዚአን ነቲ ናይ ምፍራሕ መንደቕ የፍርስኦ። ቀስ ብቐስ ድማ እቲ ዝተምሃርናዮ ሓረጋት ክንጥቀመሉ ንጅምር። ሰባት ጌጋ ምስ እንገብር ኣይስሕቁናን እዮም፣ ኣብ ክንድኡ ግን ክሕግዙና እዮም ዝፍትኑ። ሜላ ቁጽሪ 5፣ ንኣሽቱ ዕላማ ምግባር። ኣብ ውሽጢ ሓደ ወርሒ ቋንቋ ክኽእል እየ ብምባል ዓቢ ጾር እዩ ዝፈጥረልና። እዚ ድማ ከሸልሽወና፣ ተስፋ ከቑርጸና ይገብረና። ኣብ ክንድኡ ግን ነቲ ቋንቋ ንምልማድ ንኣሽቱ መዓልታዊ ወይ ድማ ሰሙናዊ ዕላማታት ንግበር። ንኣብነት፣ ሎሚ ሰለስተ ሓደሽቲ ቃላት ዘይፈልጠን ክመሃር እየ። ከምኡ እውን ኣብ ክላስ ከይደ ንመምህረይ ከምዚ ኢለ ክሓታ እየ። ነዛ ሎሚ ዝረኣኹዋ ሓጻር ቪድዮ እንታይ ከም ዝበለት ክሳብ ዝርድኣኒ ክደጋግማ እየ። እንዳበልና ንኣሽቱ ዕላማታት ገርና ቀስ ብቐስ ድማ ደረጃና ይውስኽ። ነዘን ንኣሽቱ ዕላማታት እዚአን ምስ ንገብረን ሓንጎልና ሓደ ናይ ዓወት ስምዒት ይፈጥር። እዚ ድማ ንዝቕጽል ስጉምቲ የተባብዓና። እቲ ጉዕዞ ናይ 1000 ማይልስ እውን ብሓንቲ ስጉምቲ እዩ ዝጅምር። ስለዚ ክቡራት ኣሕዋት፣ እተን ሓሙሽተ ነጥብታት ቀለልቲ ክንሰን ንሰን እንተተግቢርናየን ግን እቲ ሓደሽቲ ቃላት ንሕዞ ብቐሊሉ ኣብ ሓንጎልና ክሰፍር ስለ ዝገብር፣ እዚ ድማ ንኹላትና ይጠቅም ኢለ ስለ ዝሓሰብኩ ናባኹም ኣካፊለኩም። ስለዚ ነዚ ቪድዮ ተፈቲኹሞ ላይክን ሳብስክራይብ ምግባር ኣይትሕመቑ። ከምኡ እውን ካልእ ሜላ ከተካፍሉ ትደልዩ ኣብ ታሕቲ ኮመንት ተካፍሉ።